أرسط زينام تروفات ليمات بمجبي عرض خان مخالن قرب تمتاتنا مجبين أقداسي مخانو بيت صحفة قدماء منستر أفليتو أبستفلاليا كتماتات كل الأمحارة حزباوي سلفتات خايدو كابوزاي موزامبيك بزدخص تحيال هو بلا بوحدو 34 سبات مويتوم عزو سلامتنا ديسابا كابز مدبرو ستوديو تي في تقبلوا كبرات تختاتلتي نساعات زيز تدالو زيناوي مسناد اوتاتنا حيزنا قريبنا لنا مسزيناتات كيتاچوالو مساخم كصنحي سنه مكتالنا كخنلكم تمنيتا يو فلما حصرت زيناتات صقاتات ليماتا بغزان ببركه هاجرن بمغبي عرسخان مخالن قرب استمطاطنا مغبي نمرغغاصن وساني گده كمصاوت بيت صحفت قدما منستر افليطو قدما منستر ابي احمد اب 2015 عام تمرت هاجر بوقول مرها غبري صقاتات ليمات كم زجمرو تي بيت صحفت ازخاخيرو اتي مرها غبري اب 4 عامتات المسراح صبان وصيت صبان درهو انقاقحو معرن فريات عسان يلون مفراينت ام مدنفاع زدهابه كم زنبرم صريحوم بزل على بركيكا مفراي حليفو أبانا أشتي من بريابايتز قبرو حملتي قدنان مرباح درهون أنا أشتي سراحتي مرباح عسا من قصقاس مرباح نهبن ناي مدقاف سراح زي سرح مرها قبري كم زخنون أتي بيت صحفت أغنزيبو أبستفلاليا كتماتات كللام حرام سلفتات خايدوم توم هزباو سلفتات اب كتما غوندر بدبر تاور دبر بارق دبر مارقوس حربو متما يوحنس ورتا ليبن نفاس موچا سقوطان كالوت كتماتات نيوم تساليطم ابتوم هزباو سلفتات منغسي ابتي كلل ناكايدو زركب وفري مخبار حقي زدغفو ملختات تمحلاليفوم توم سلفنياتات اوعيد سلام منغسي ندغف أخررت حيلتاتنا بحقي قربولنا كللنا مع أخل سلام لمعات النمقبار كلنا نسلام واردي الدوك نبلينا منقسي سلام نمعسال زوسدوم سقوتات ندقف الزبلون كالوت ملختات أم حلالي فهم أبستفلاليو كتماتات كل الأمحارة تخايد هزباوي سلفي بعود كنتات كم زازمة بوليس تكلل أفليتو بوليس تكلل أبزوز ومجلسي هزبي كل الأمحارة نعمتات زتسعن وارعود سقاي زخنن سلامو سلفي سلام نخلو خلو سلام بزبل مري حساب أبستفلاليو كتماتات كم زكاي دابريهم نعمتات كل بناي بعلو اللخو بهالتي أخرر تحيلتات مخنيات بزسكا حيوت نخقو عز كزرف كمزابلن كسددن كمزي جبرة حبيرهم زي أرعوت مكراز تشكم هزبي تكلل كونسل سلام كساب موكال زبزحة سلامي ملسو ليز بالحطو كاب زجمر كم صنحة حبيرهم أب كل الأمحارة زوبا دبوبولو وردا كللازن قساقسو زنبرو حدم 254 عطقات حيلتات أو عيد سلام منقسي تقبلهم أبتو وردا كبابي ليش تتأيشوم أبا غاسچا ريما غورنج نثن قساقسو زنبرو توم عطقات زاتنا يوز تسححته مقدي صقم حزبنا زغاددن زي واصن كم زخنه بمغنزاب منغس زقربو صاوعيت سلام تقبلنا لنايلوم اتوم عطقات سلام حبرتسب بمسان زخفه صقم كقالو عمصنحوم زرابوم كاب چنفر بيت صحفت بارتي بالصقنا تكلل زرخنا يو حبريتا ارديو
ኣብ ክልል ትግራይ ኣብ ኣተገባብራ መሊስካ ምጥያሽ ነበር ዕጡቃት ዘተ ማሕበረሰብ ተሳሊጡ ኣብ ክልል ትግራይ ኣብ ኣተገባብራ መሊስካ ምጥያሽን ናብ ማሕበረሰብ ምጽምባርን ነበር ዕጡቃት ግደ ማሕበረሰብ እንታይ ክኸውን ከም ዘለዎ ዝጠመተ ዘተ ኣብ ከተማ መቐለም ተኻይዱ ኣብቲ መድረኽ ዘተ ኣብ ኮሚሽን ሃገራዊ ተሃድሶ ሓላፊ ጨንፈር ቤት ጽሕፈት ትግራይ ኮሎኔል ኪሮስ ወልደስላሴ ነበር ተዋጋእቲ ደቂ ኣንስትዮ መናእሰይን ጉዱኣት ኣካልን ትኹረት ተዋሂብዎም እናተሳተፉ ከም ዝኾኑ ገሊጾም ኣብቲ ፕሮግራም ተሳቲፎም ናብ ማሕበረሰብ ዝጽምበሩ ደቂ ኣንስትዮ መናእሰይን ጉዱኣት ኣካልን ዝወሃቦም ክፍሊት እግሪ መትከሊ ብግቡእ ኣብ ስራሕ ክውዕሉ ከም ዝግባእ እውን ኣተሓሳሲቦም በብከባቢኡ ማሕበረሰብ ንተመለስቲ ነበር ዕጡቃት ኩለ መዳይ ሓገዝ ንኽገብር ጻውዒት ኣቕሪቦም ኮሚሽን ሃገራዊ ተሃድሶ ምስ ዩኒሴፍ ብምትሕብባር ኣብ ዘሰናድኦ መድረኽ ተሳትፎ ደቂ ኣንስትዮን መናእሰይን ከምኡውን መዳርግቲ ኣካላት ዝተዋደደ ስራሕቲ እንታይ ክኾኑ ከም ዘለዎም ጠመተ ዝገበረ ዘተ ከም ዝተገብረ ካብቲ ኮሚሽን ዝረኸብናዮ ሓበሬታ ኣረዲኡ أمكتتال مع دزينا إتبي تقرنيا خم تركبوا كبرات تختاتلتي مريسكم سلا تكتاتلونا نمسكنكم حزون مسانا صنحو بزرزرنا بزحرنا يوم زيناتات كنسجرنا أبستفلالو كبابتات كل الأمحارة سلام حبرا وحفتنا أيو كنحلو يجباء زبلو هزباو سلفتات تغايدهم بوليتيكاو دليتات بسلامة وقالسي ملسي يركبو دكنا برعن دبتر نبر طيت أيد اليومن زبلو حسابات زحازو نبرتي سلامة سلفي غيرهم عطوات زي تقبر لهم مصوعتا سلام كقبلو توم تساتفتي صويعهم نصبصاب يمر عدم مرها سلام مرسا هنا تمارس دكتور عسكري تونجي يتم عنفلجو كمبوزا سلام كابتقوم كابترحق بركت زول غزتات زوقصرو نبرت استفلالي خبابتات كل المحاره من تسلام ناب غورنتات وصيوم دمصوم اسمعهم يوم سنة سلام نكل المحاره بمحبرون قطباون اغباب زحاسيو بمخانو نبرتي سلام حبرو حفتنايو كنحلو يقبايلهم يوم بمسارح كوينات زتملسه هزوا وحدتون فتح زرغبه هاجرو صقم كسع حزي يلن نزل تجنزبو أب كل المحارة نبرتي دبارك دبر تابور دبر ماركوس كميسين خلقوت كتماتات سلام بايته عزلنا كولو أب حزباوي سلام وسلفي ملوختم أما حلاليفهم يوم قرنا تاتزن كتما سلام نقولو كلن سلام زبل دمسي بزقاو نبرتي تمليين تريو نبرت زوبا سمين كتما دبارك تمهارو برعن دبتر نمبر طيت أيد اليومن بمبال أبت سلامة وسلفي حسابهم أنصباريهم يوم سلامنا نصنع لمعتنا نقصل بزبل مري حساب سقوط حويسو أب من محدر قوي أب زركو ورداتات بستسالة حزبه وسلفي تعاطيهم زنقساوسو جلتات بمنجست زقرب لهم مرازتات سلام كرب حلو كم زقبا قريصهم يوم أب كل المحرة من محدر بهرسب أورومو كتما كميسي كاب استفل عليك كفال معبرسب زتوصازو تساتف سلامة وسلفي أب تكلل سلام نكعسل منجستي عمو زلو سقومت مخوار حقي كم زدقفو ملأختي أما حلاليفهم يوم منجستي بتدقاقا من زقربو مصوعتا سلام دقافهم زقلسو نبرتي برغازن كساغسو عطقات نتو مصوعتا تقبيلهم سلام كأسلو يقبا إلهم قدم حزي أب محبرون قطباو نتفتات صبو من كسغاس نورو كل المحرا حزب استفترة سقم سعنتو قتي مولو سلام للمات سلام
ለሚሰራው ሰላም ንልምዓት ሰላም ንሰራሕተኛ ሰላም ወፂኑ ዝኣቱ ክኸውን ንሕና ደቂ ኣንስትዮ ንብህግ ኣዴታት ኣብ ጎደና ይሞት ኣለዋ ዓቕምን ዘይብሎም ኣቦታት ይሞት እዮም ዘለዉ ጥቕዓት ብዝተፈላለየ ሕማም እንዳሞት እዮም ብእዋኑ ቆፀሮ ሕክምና ከረኽቦ ይከኣሉን ኣጸጋምነት ስእነት ሰላምን እቲ ኩናት ስለ ዘስዕቦ ጉድኣት ኣብ ዝተፈላለዩ ከተማታት ትክልል ድምፆም ዘስምዑ ነበርቲ መሰኻኽር እዮም ብስእነት ሰላም ኣብቲ ክልል ብርክት ዝበሉ ከባብታት ተምሃሮን መማህራንን ኣብ ዓውዲ ትምህርቲ ዝረሓቑ እንትኾኑ ኣብቲ ሓፈሻዊ ቁጠባን ብሰላም ወፂኻ ምምላስን ጽዕንቱ ከቢድ ምዃኑ ተገሊጹ እዩ ናብ ጎንፂ ዝኣተዉ ሓይልታት ኣብ ልዕሊ ህዝቢ ዝበፅሕ ዘሎ ዕንወት ብምርዳእ ካብ ዕጥቃዊ ቃልሲ ሰላማዊ ቃልሲ ሕሪኦም ክኾን ብሰላማዊ ሰልፎም መፀዋዕታ ኣቕሪቦም እዮም ኣብ ዝተፈላለዩ ዓበይቲ ከተማታት ክልል ኣምሓራን ገጠራትን ሰላም ዝድግፉ ሰልፍታት ተሳሊጦም ነበርቲ ከተማ ባህር ዳርን ጎንደርን እውን መንግስቲ ንሰላም ዝገበሮ ጻውዒት ንድግፍ ኢና ስእነት ሰላም ዘብፅሑ ጸገም ንምፍታሕ ኩሉ ንሰላም ክትሓባበር ይግባእ ዝብሉን ካልኦትን ሓሳባት ተላዒሎም ዳብያሲን ከም ዝስዕበዋ ይዳቷላ አንደኛ ኢኮኖሚን አዛብቷል ብፈለማ ቁጠባ አዛብዕዩ ኣሕዋትና ደቅና ተወዲኦም እዮም ኣብ ገጠር ኣብ ከተማ ብዙሕ ስቃይ በጽሕና እዩ እዚ በዚ ተጀሚሩ ዘሎ ሰላም ንኽዘልቕ ሰብ ጸሎት ክጽልዩ ኣለዎም ከም ሰላም ዝበለ ሰናይ ነገር የለን ልዕሊ ሰላም ዝኸውን የለን ምጉናጽ ምውድዳ ትርጉም የብሉን ኣነ ዘመሓላልፎ መልእኽቲ ሰላም ፍጠሩና بسلام ننبر يزبل نفسيام كبلنا ناقريتون كبلا بسلام النور نحنا قون كبيلنا هاجرنا قون كبيلا بسلام ننبر نسخم قون نبرلنا كبرنا نسخم يقوم ازي عنجايتن امنن مريت اي خاننان سبيو مدحنيت بمخانو اكزيابير سلام فقري يوردلنا دمصنا يسمعلنا ተለያየ ወረዶች ስንት ተማሪዎች እየመጡ የተስተጓጎሉ ካብ ዝተፈላለዩ ወረዳታት ዝመጹ ተማሃሩ ይተኣጓጎሉ ኣለው ተማሂሮም ኣብ ብዙሕ ብርኪ ክበጽሑ ዝኽእሉ ሰባት ሰኣን ሰላም ክተርፍ የብሎምን ንሕና ሰላም ኢና እንደሊ ሰላም ሃቡና የፈጣሪያችን የአላህ Subhanahu Wa Ta'ala ስም ሰላም ነው አንዱ ያለ ሰላም ማንኛውም ሽንፈጣሪና አላህ ሰላምዩ ብዘይ ሰላም መንግስት ሆነ ተምሃራይ ኩሉ ብዘይ ሰላም መንባር ዘይኽእል ምዃኑ ኣብ ዝሓልፍናዮ ግዝያት ብዙሕ ነገራት ሪና ኢና ሰላም ተዘይሃልዩ ኣቦታት ሃይማኖት ቤተክርስትያን ኣትዮም መቅዳስ ኣይኽእሉን መስጊድ ኣትዮም ሶላት ምስጋድ እውን ኣይኽእሉን ምክንያቱ ብተደጋጋሚ ዝረአናዮ ጉዳይ ንዓና ትምህርቲ እዩ የሰላም እጦት ስእነት ሰላም ንኸተማ ጎንደር ጥራሕ ዘይኮነስ ብሓፈሻ ንሃገርና ከቢድ ጉድኣት ይብፅሑ ሰላም ዘይምህላው ምምሃር ምስተምሃር ተኣጓጉሉ እዩ ደቅና ብሰላም ኣትዮም ንኸይወፁ ኮይኖም እዮም ሽማግለታት ከይሕብሕቡ ነጋዶ ነጊዶም ከይኣቱ ኮይኖም እዮም ብዙሕ ነገር ተኣጓጉሉ ስለዝኾነ ናይ ሎሚ ሰላማዊ ሰልፊ ዝተጀመሩ ህንጻታት ንኽዛዘሙልናን ሰላም ይምጸልና ዝብል ስለዝኾነ ተሓጒሰ ሰላም ማጣት ማንኛውንም ሰው ለይቶ አንዳንዱ ሰው ለይቶ የሚበላ ሳይሆን አጠቃላችንን ሰላም ስእነት ሰላም ንሓደ ዝበልዕ ዘይኮነስ ንኹሉ ከመ ዝልክም ተገንዚቡ ኩሉ ንሰላም ጠመተ ክህብ ግድን እዩ ጸገማት ብሰላም ክፍታሕ እዩ ብምዝታይ ዘይፍታሕ የለን ኣብ ናይ ሎሚ ሰልፊ እዚ ዩኒፎርም ዝተኸደ ተምሃራይ ከም ንሪኦ ልብና ሰይሩና እዩ ብሰላም ወፂና ተማሂርና ንምምላስ ስጋት ኮይኑና ኣሎ ዝብል መልእኽቲ ዝሓዘን እዩ ህዝብና ንሰላም ዘለዎ ፍቅርን ናፍቆትን እዚ ሰልፊ ዝገልጾ እዩ አዋጅ ሀገራዊ ባንኪ ኢትዮጵያ ምጽዳቁት ባንኪ ተአማንን ነጻን ትካል ኮይኑ ንምስራሕ ከም ዘኽእሎ ተገሊጹ ስራሕ አዋጅ እቲ ባንኪ ምጽዳቁ ባንክታት ውሽጢ ዓዲ ብምሉእ ዓቕሞም ብምስራሕ ዓለም ለኸ ተነሓናሕቲን ክኾኑ መገዲ ዝኸፍትውን እዩ ተባሂሉሎም ንጸብጻብ ቅድስት ማሞ አብርሃም ፍስሐ ባይቶ ክልት ህዝቢ አዋጅ ስራሕ ብሔራዊ ባንኪ ኢትዮጵያ አጽዲቁም ብፍላይ ድማ ልዕሊ 16 ዓመት ጸንሐ አዋጅ ብሔራዊ ባንኪ ኣብ መንጎ መንግስትን እቲ ባንክን ዘሎ ርክብ ብሕጊ ምድንጋግ ስለ ዘድልየ ዝወፀ ምዃኑ ኣብ ኢቲቪ ጋሻ ኮይኖም ዝቐረቡ ዳይሬክተር ግልጋሎት ሕጊ ብሔራዊ ባንኪ መስፍን ጌታቸው ገሊጾም እቲ አዋጅ ባንኪ ዘመን ስራሕ ኣባላት ቦርድን ገዛእ ባንክን ዝገደበ ኮሚቴ ምርግጋእ ገንዘብ ዝሓዘ ከምኡውን ትካላት ፋይናንስ ምሕላው ዘኽእል ድንጋገ ዘካተተ ምዃኑ እውን እቶም ዳይሬክተር አፍሊጦም በብሔራዊ ባንክና በመንግስት መካከል በተለይም በብድር ጋር ተያይዞ ብሔራዊ ባንክ ለመንግስት የሚሰጠው ብድር በህግ መገደብ መቻል አለበት
ኣብ መንጎ ሃገራዊ ባንክን መንግስትን ዘሎ ኣካይዳ ብፍላይ ምስ ልቃሕ ተተሓሒዙ ሃገራዊ ባንክን መንግስቲ ዝህቦ ልቃሕ ብሕጊ ክግደብ ኣለዎ። ስለዚ እዚ ሓድሽ ኣዋጅ ሃገራዊ ባንኪ ንመንግስቲ ዘለቅሖ መንግስቲ ካብ ዝሓለፉ 3 ዓመታት ሓፈሻ ኣታዊ ብማእኸላይ ክሳብ 15 ሚእታዊ ካብ ሃገራዊ ባንኪ ክልቃሕ ይኽእል እዩ። እዚ ልቃሕ ግን ኣብ 1 ዓመት ክኽፈል ኣለዎ። ስለ ዝኾነ እዚ ሓድሽ ዝወፀ ለውጢ እዩ። እቲ ባይቶ ዘጽደቆ ካልእ ኣዋጅ ስራሕ ባንክታት ወጻኢ ናብ ውሽጢ ዓዲ ከኣቱ ምፍቃዱ ጥቕሙ ዝዓዘዘ እዩ ዝበሉ ድማ ኣብ ብሔራዊ ባንኪ ዳይሬክተር ሱፐርቪዥን ፍሬዘር አያሌው እዮም። አዲስ የሆነ የውጭ ካፒታል ወደ ሀገርና ወደ ባንኪንግ ዘርፍ እንዲመጣ ያስችላል። ሓድሽ ካፒታል ወጻኢ ናብ ውሽጢ ዓዲ ዘፈር ባንክታትን ንኽኣቱ ዘኽእል እዩ። እዚ ማለት ሓድሽ ዝኾነ ካፒታል ወጻኢ ናብ ኢትዮጵያ ኣትዩ ኢንቨስት ክገብር ዘኽእል እዩ። ብኻልኣይ ብርኪ ዓበይቲ ዝበሃሉ ፕሮጀክትታትን ምንቅስቃስ ቁጠባን ብፍላይ ኩነታት ፋይናንሳዊ ዓቕሚ ንኽረኽቡ ዝገብር እዩ። ብሳልሳይ ብርኪ ባንክታት ወጻኢ ናብ ኢትዮጵያ ናይ ምምፅኦም ኩነታት ሓደሽቲ ዝተመሓየሹ ኣሰራርሓታት ሓቢሮም ንኽመፁ ከምኡውን ቴክኖሎጂ ኣብ ምትእትታው ዘፈር ባንኪ ንኽዓቢ ይገብር ማለት እዩ። ብመሰረት እቲ ኣዋጅ ባንክታት ወጻኢ ናብ ውሽጢ ሃገር ምእታዎም ጥቕምታት ይሃልዎ እምበር ባንክታት ውሽጢ ዓዲ ዓማዊሎም ንምዕጋብ ክሰርሑ ከም ዝግባእ ኣብ ዩኒቨርሲቲ ስቴት ኦሪገን መምህር ኢኮኖሚክስ ዶክተር ካሳሁን መለሰ ይገልጹ። ኢንቨስት ማድረግ አለባቸው። አዳዲስ ቴክኖሎጂ ሓደሽቲ ቴክኖሎጂታት ኢንቨስትመንት ክግበር ይግባእ። ተወዳደርቲ ኮይኖም ንኽርከቡ ዘለዎም ኣገልግሎት ክዕብዩ ይግባእ። ሰራሕተኛታቶም ከሰልጥኑ ይግባእ። ስትራቴጂካዊ ምሕዝነት ምስቶም ዝኣቱ ሓደሽቲ ባንክታት ወጻኢ ክምስርቱ እውን ይግባእ። ባንክታት ወጻኢ ናብ ውሽጢ ሃገር ምእታዎም ሕፅረት ሸርፊ ወጻኢ ካብ ምፍታሕ ንላዕሊ ዘመናዊ ኣሰራርሓ ቴክኖሎጂ ባንኪ ከም ዘፋልጥ እቶም ወሃብቲ ርእይቶ ገሊጾም። ኢትዮጵያ ዘቕረበቶ በሪ ባሕሪ ናይ ምርካብ ሕቶ ብጻዕሪ መንግስቲ ኢትዮጵያ ወታዊ መልሲ እናረኸበ ምምጽኡ ተገሊጹ። እቲ ሃገር በሪ ባሕሪ ንምርካብ እናሳለጠቱ ዘላ ምንቅስቃስ ብዓለም ለኸ ሕግታትን ስምምዓትን ሓገዝ ዘለዎ ምዃኑ እውን ተሓቢሩ። ሙሉ ብርሃን ግርማይ ተወሳኺ ሒዛላ። ኣብ ተለዋዋጢ ስርዓት ፖለቲካን ቁጠባ እናሓለፈት ትርከብ ዓለምና ጉዳይ በሪ ባሕርን ማይ ቅድሚ ዝወሃብ ኣጀንዳ ካብ ዝኾን ጸኒሑ እዩ። ኢትዮጵያ ብመንጽር ዘለዋ ቁጽሪ ህዝብን ድሌት ምልማዕ በዓልዋና በሪ ባሕርን ምዃን ብተደጋጋሚ ሕቶ እናቕረበት ጸኒሓ እያ። ዞባ ምብራቕ ኣፍሪካ ብርክት ናይ ዝበሉ ድሌታት ማእኸል ብምዃኑን እቲ ከባቢ ብርክት ዝበሉ ለውጥታት እናተኣነገደ ብምምጻኡ ኢትዮጵያ ከም ሓንቲ በዓል ብጽሒት እቲ ዞባ ረብሓታታ ክኽበር ንምግባርን ቅድም ክብል ናብ ዝነበረትሉ ቀይሕ ባሕሪ ምምላስ ጉዳይ ህልውና ምዃኑ ቀዳማይ ሚኒስትር ዶክተር አብይ አሕመድ ምግላጾም ይዝከር። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። ኢትዮጵያ ዘይቅየር ብሔራዊ ረብሓ ኣለዋ። ዓለም ሎሚ ይስማዕ። ረብሓ ቀይሕ ባሕሪ ሰላማዊ ብዝኾነ መንገዲ ኢትዮጵያ የድልያ እዩ። ብጉዳይ እዚ ንሓፍር ዝመስሎ ሰብ እንተሃልዩ ተሳሒቱ እዩ። ብኹናት ኣይንደልን። ብኩሉ ዓይነት ሕጊ እንተርኢና ኢትዮጵያ በሪ ባሕሪ ይግባእ እዩ። ብዙሓት 120 ሚልዮን ህዝቢ ምቁላፍ ነውር እዩ ይብሉ። ሓደ ሓደ ዝተዓደጉ ኢትዮጵያውያን ዋላ እኳ ተዘይተረድኦም ወይ ንሕና ወይ ድማ ደቅና ነዚ ክዕውትዎ እዮም። ጥርጥር የብሉን። ሓቂ ስለ ዝኾነ እዩ። ኢትዮጵያ ትርከበሉ ዞባ ቀይሕ ባሕሪ ኣብ ዓለምና ካብ ዝርከቡ ወሰንቲ ከባቢታት ሓደ እዩ። ኣብ ዓለምና ኣዝዮም ኣገደስቲ ከም ዝኾኑ ዝዝረበሎም ክልተ መስመራት ማይውን ዝሓዘ እዩ። ብቀይሕ ባሕሪ ደቡብ ኣንፈት ዝርከብ ባብኤል ማንዳብን በቲ ባሕሪ ሰሜናዊ ኣንፈት ዝርከብ ስዊዝ ካናል። እዚ ከባቢ እስትንፋስ ንግዲ ዓለም ከም ምዃኑ መጠን ድሕንነቱ ብዝለዓለ ብርኪ ይሕለው እዩ። በብዓመቱ ልዕሊ 10% ዝኾን ንግዲ ዓለም ብወገን ቀይሕ ባሕሪ ይሓልፍ እዩ። ነዚ እውን እዩ እስትራቴጂክ ከም ዝኾነ ኣብ ዝግለጸሉ ኣብዚ ከባቢ እዚ ዓይኒ ብዙሓት ዝዓረፈ ንኣሜሪካን ፈረንሳይ ቻይናን ሓዊሱ 11 ዝኾኑ ሃገራት ኣብ ከባቢ ቀይሕ ባሕሪ መንደር ሓይሊ ጦር መስሪቶም ነቲ ዝፍጠር ኩነታት ብንቕሓት እናተኸታተሉ ይርከቡ እዮም። ቀይሕ ባሕሪን ከባቢኡ ብርክት ዝበሉ ሃገራት ጠመትኦም ኣብ ዘቕመጥሉ ኣብዚ ወሳኒ እዋን ኢትዮጵያ ምስቲ ባሕሪ ኮነ ምስቲ ከባቢ ተፈላለያ ዝጸንሐትሉ ኩነታት ንብዙሓት ከም ዘናስሕ ይግለጽ እዩ። ብርክት ንዝበሉ ዘመናት ብዘይ ዝኾነ ጸገም ንግዲ ኣብዚ ባሕሪ ንዘሳለጠት ኢትዮጵያ ኣብዚ ሕዚ እዋን
باستفلالو ጸገማት ምፍልላያ ኣዝዩ ዘናስሕ ጉዳይ ከም ዝኾነ ተንተንቲ እቲ ዘፈር ይገልጹ እዮም ነዚ ኩነታት ንምልዋጥ መንግስቲ ኢትዮጵያ ብርክ ዝበሉ ስራሕትታት ኣሳሊጡ እዩ ቀደም ክብል ኣሉታዊ ምንቅስቃሳት እናሳለጡ ዝነበሩ ሃገራትን ኣብዚ ሕዚ እዋን ድሌት ኢትዮጵያውያን ተረዲእዎም ኣዎንታዊ መልሲ እናሃቡ መጺኦም እዮም ሎም ቀነ ኣብ ቱርኪ ምስ ኢትዮጵያ ስምምዕ ዝገበረት ሶማሊያ ሓንቲ እያ እቲ ሃገር እናሰዓበቱ ካብ ዝነበረ ዝተሰሓሕተ መንገዲ ወጽያ ዘተ በመምራጽ ንኢትዮጵያ ኣዎንታዊ መልሲ ናምሃብ ተሰጋጊራ እያ ኣብ ስምምዕ አንካራ ሶማሊያ ድሕንነቱ ዝተሓለወ በር ባሕሪ ንምሃብ ምፍራማ ጥራይ እንተኾነ በር ባሕሪ ይግባአን እዩ ንዝብል ሕቶ ኢትዮጵያ ኣፍልጦ ይባእያ ቱርክ እውን ነዙይ ንምዕዋት ሓላፊነት ዝወሰደት እንትኾን ጉዳይ ብሄራዊ ረብሓ ስትራቴጂኩን ምትግባር ተኻኢሉ እዩ with the meeting that we held today here especially ኢትዮጵያ በር ባሕሪ ምዕራብ ኣብ ዘቕረበቶ ሕቶ ዙርያ ሎምውን ዘተ ኣሳሊጥና ኢና ድሕሪ ሕዚ እውን ዘተ ምክያድና ክንቅጽለሉ ኢና ሓወይ ሼክ ማሕሙድ ሓገዝ ይደልዩ እዮም ኢትዮጵያውያን በር ባሕሪ ንምርካብ ዘልዕልዎ ሕቶ ንሶሙውን ይድግፎ እዮም ኢልና ንኣምን we believe that they will also support their request on reaching the sea ኢትዮጵያ ዘልዓለቶ በር ባሕሪ ናይ ምርካብ ሕቶ ኣግባብ ምዃኑ ተኣሚኑሉ ቀጻሊ ንዝተገብሮ ምንቅስቃስ ከም ማእከር ዝኾነ ሓገዝ ካብ ዝተፈላለዩ ሃገራት እናተዋሃበ ይርከብ ነዙይ ምክንያቱ ድማ ኢትዮጵያ ዘልዓለቶ ሕቶ ብዓለም ለኻዊ ሕግታት ኣፍልጦን ሓገዝ ዘለዎ ብምዃኑ እዩ ነበር ትካል ሕቡራት መንግስታት ኣብ መእተዊ ምስረታ ቻርተር ከም ዘፍለጦ በር ባሕሪ ዘይብሎም ሃገራት ካብ ባሕሪ ናይ ምጥቃም መሰል ከም ዘለዎምን እዚ እውን ብመንጽር ደንብ ዓለም ክረኣይ ከም ዝግባእ ደንጊጉ እዩ ማዲ ዜናና ይቅጽለሎም ዜና ዕዳጋ መገዲ ኣየር ኢትዮጵያ ምስ ዲሞክራሲያዊ ሪፐብሊክ መንግስት ኮንጎ ብምዃን ኤር ኮንጎ ብዝብል ስያመ ዝተዋሃቡ መገዲ ኣየር ብምጥያሽ ስራሕ ጀሚሩ ኤር ኮንጎ ብክልተ ቦይንግ 737 ኣውሮፕላናት ኣብ ክልተን ሃገራት ኣብ ዘለዎ 7 መዕረፎ ነፈርቲ በረራ ብምግባር ግልጋሎት ከም ዝጀመራ ኣብቲ መገዲ ኣየር ዝረኸብናዮ ሓበሬታ ኣረዲኡ እቲ ጥምረት ናይቲ መገዲ ኣየር ራእይ 2025 ኣካል ከም ዝኾነ ተገሊጹ መገዲ ኣየር ኢትዮጵያ ቅድሚ ሕዚ ምስ መገዲ ኣየር ሎሜ ኣስካይ መገዲ ኣየር ሊሎንግዌ ማላዊ መገዲ ኣየር ሉሳካ ዛምቢያ ብሓባር ምጥያሹ ዝዝከር እዩ ኣብ አዲስ አበባ ትካላት ንግዲ ክሳብ ምሽት ሰዓት 3 ፈረቓን ግልጋሎት ከም ዝህቡ ቢሮ ንግዲታ ከተማ ፍሊጡ ሓላፊት ቢሮ ሓቢባ ሲራጅ ምንዋሕ ሰዓት ስራሕ ንትካላት ንግዲ ኣመልኪተን ኣብ ዝሃብኦ መግለጺ ኣብታ ከተማ ዘሎ ምቹው ኩነታት ብምጥቃም ብፍላይ ልምዓት ኮሪደር ኣብ ዘለዎም ህዝብ ከባብታት ዝርከቡ ትካላት ንግዲ ክሳብ ምሽት ሰዓት 3 ፈረቓን ግልጋሎት ንክህቡ ካቢኔት ምምሕዳር ምውሳኑ ገሊጸን ካብ ዝተወሰነሉ ዕለት ጀሚሩ ተኣሰራርሓ ተግባራዊ ከም ዝተገበረ ብምሕባር እዚ ድማ ቁጠባታ ከተማ ዘነቃቅሕን ማሕበረሰብ ንግዲ ተጠቃሚ ዝገብርን ኢለን ካብ ትካላት ንግዲ ብተወሳኺ ግልጋሎት መጓዓዝያ መንግስትን ውልቀን ክሳብ ምሽት ሰዓት 4 ግልጋሎት ንክህባ ከም ዝተገበረ ምግላፅን ጸብጻብ ግልጋሎት ዜና ኢትዮጵያ ኣመላኺቱ ካብ ወጻኢ ናብ ዝሓረናዮ ዜና እንትንሰግር ኣብ ሞዛምቢክ ብዝተኸሰተ ሓያል ህቦብላ ብውሕዱ 34 ሰባት ሞይቶም እቲ ኣብ ፈረንሳዊ ደሴት ሰፊሕ ማዮት ከቢድ ዕንወት ዘውረደ ቺዶ ዝተባሃለ ህቦብላ ባሕሪ ብሰንበት
بموزامبيك بمحلاف تمساسلي قدات أوريد اللهم زاكيد أف موزامبيك تراي لعلي 34 شيح سبات أبايتهم كم زعنو سمزي قليصهم كبل سبساب بي بي سي أملاخيت اللهم كبرت تختاتلتي زيناوي مسناد أوتاتنا قدمي مززامنا قند بتاتنا كنزخاخركم تروفات ليمات بمقبي عرسخان مخالن قرب سمتات أنا مقبن أقداسي مخانو بيت صحفة قدما منسر قليسو ኣብ ዝተፈላለዩ ከተማታት ክልል ኣምሓራ ህዝባዊ ሰልፍታት ተኻይዱ ካብ ወፃኢ ኣብ ሞዛምቢክ ብሰንኪ ዝተኸስተ ሓያል ህቦብላ ብውሕዱ 34 ሰባት ሞይቶም كبرت تختاتلتي زيناوي مسنادوتاتنا زوم كتكتاتلوم صنحكم مسل نيرم سلامكتالكم نمسغن جيتاچوالوم بسم الله سمو استوديو حبيبكم نيره ابب زلخمو مسترفو مدلوات ايتي بتدنيا سناي غزن كوننكم تمنيتايو